ዝኽርታ ዜማ። ጉዕዞ 20 ዓመታት ኣብ ምድላይ ፍቕሪ። ሓቀኛ ታሪኽ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ዝኽርታ ዜማ? ኣብ ዝሓለፈ ዝተፈላለየ ፍቕራውን ማሕበራውን ዛንታታት ኣቕሪበ ምንባረይ ዝዝከር ኮይኑ፣ ንሕጂ እውን ከምቲ ልሙድ ሓንቲ ዛንታ ከቕርበልኩም ተዳልየ ኣለኹ። ኣብ ህይወት ገለ ዛንታታት ክሰምዕ ከለኹ ደስ ዝብለኒ ነገር እንተሎ ተጸብያ ትብል ቃል እያ። ምኽንያቱ ንጽባሕ ተተተስፊኻ ንድሌትካ ክትረክብ ገድሊ ምሕላፍ ክብደቱ ስለ ዝርድኣኒ። ኣብ ህይወት ንብዙሕ ነገር ኢኻ ትጋደል። ገድሊ ኣብርሃም ወዲ ኣኽርያ እምበኣር 20 ዓመታት ኣብ ምድላይ ገዛኢት ልቡ ዝኾነት ኣፍቃሪቱ እዩ ነይሩ። ኣብርሃም ዕላሉ መሳጢ እዩ። ፈቃር ልቡ ነዊሕ ዓመታት ስለ ዝተጎድአት ንሓንቲ ቃል ብኽንደይ ግድን እዩ ዘውፅኣ። ኣብቲ ዘዕለልናላ ግዜ ዝነውሐ ግዜ ኣብ ንብዓት እዩ የሕሊፍዎ። ግዳ ሓቂ ክዛረብ እዚ ኩሉ ሓሊፉ ይሰምረሉ ዶ ይኸውን እናበልኩ እየ ዝሓስብ ነይረ። ሓላፍነት ተቐቢለ ድማ ኩሉ ዛንትኡ ብጽሑፍ ኣዳልየ ናባኹም ጸሚቐ ከብሎ እየ። ንስኻትኩም እውን ክቡራት ተኸታተልቲ ብጽሞና ክትከታተሉኒ ብኽብሪ እየ ዝዕድም። ሽመይ ኣብርሃም እየ ዝበሃል። ኣብ ኣስመራ ኣኽርያ ከባቢ ማይ ኣንበሳ ተወሊደ እየ ዓብየ። ንኣሽቱ ተምሃሮ ጁንየር ከለና ምስ መርሃዊት ሌላና እዩ ዝጅምር። መርሃዊት ኣብ እንዳ ሽወደን ዝበሃል ቤት ትምህርቲ እያ ትመሃር ነይራ። ምስ ረኣኽዋ ብሓንሳብ እየ ተሰሊበ። ዋላ እኮ ንእሽተይ እምበር እምበር ነብሰይ ደሓን እዩ ነይሩ። ግርማ መርሃዊተይ ብቐሊሉ ዝግለጽ ኣይኮነን። ኣባጅጎይ ብዘይ ጎደሎ እዩ ፈጢርዋ። ኣብ ርእሲ እቲ ስሉም ወጅሃ ምስ ኩሉ ሰብ ዘለዎ ኣቀራርባን ፍሕሽው ገጻን ብጣዕሚ እዩ ዝማርኽ። ንኹሉ ሰብ ከከም ገጹ ክትከዶ ጸገም ዝበሃል የብላን። ክላለያ ፈቲነ። ኣብ ፈለማ ብዙሕ ከበር ኣይነበራን። ካባይ ትሃድም እያ ነይራ። ኣብ ቤት ትምህርቲ ዳሉል እየ ዝመሃር ነይረ። ትምህርተይ ገዲፈ ብመንደቕ ዘሊለ ኣትየ ኣብቲ ንሳ ትመሃረሉ ክላስ ሙሉእ መዓልቲ እየ ኮለል ክብል ዝውዕል። ስፖርት ትወጸለን ወይ እውን ዕረፍቲ ትወጸለን ሰዓታት ኩለን ስለ ዘጽናዕኽወን ከምቲ ልሙድ ናይ ፍቕሪ ለመና የዝንበላ። ክገርመኩም እዚ ኩሉ እንዳረበሽክዋ ዋላ ሓንቲ ሕማቕ እያ ተዛሪባትኒ ዘይትፈልጥ። ካብ ምሒር ምክታል ዋላ ገዝኣ እውን ኣበይ ምዃኑ ፈሊጠዮስ መውዓሊየይ እዩ ነይሩ። ካብ ኩሉ ሰብ ክሳብ ዝንጸል ገይራትኒ። ንሳ ኣበይ ትህሉ እዩ እቲ ናተይ ቀንዲ ስርሐይ። ኣብ ልባ ክኣቱ ደኣ ዕድል ስኢነ እምበር ኣብ ኣሰራስ ቀጻሊ ነይረ እየ። ድሕሪ ናይ 2 ዓመት ምምልላስ ለመናይ ሰሚሩለይ ንሕቶ ፍቕረይ ተቐበለቶ። ኣብ ፍቕሪ ኣቲና ምስ ማሞቕና እሞ ክነግረኩም ኣይክእልን። ከም ወልፊ ኣብ ደመይ ኣእትያትኒ። ዋላ ሓንቲ ጎደሎ ኢኻ ዘይትረኽበላ። መልክዓ ተበልኩስ ልቦናኣ እውን ሕልፊ ጸኒሑኒ። ካብቲ ዝነበርክዎ ሳክት ኣተሓሳስባ ኣውጺኣ ፍቕሪ፣ ሓልዮት፣ ስራሕ፣ ኮታስ ኩሉ ጽቡቕን ጥዑምን ናይ ዓለም ዘበለ ምሂራትኒ። ብሉጽ ሰብ ከም ዝኸውን ገይራትኒ። ስራሕ ዝበሃል ዘይፈቱ ዝነበርኩ ሓያል ሰራሕተኛ ቀይራትኒ። ስድራኣ ሰብ ጸጋ እዮም። ልዕሊ ዓቐን እዮም ሃፍታማት። ምስ መርሃዊተይ ዝነበረና ርክብ ምስ ፈለጡ ደስ ኣይበሎምን። ሓቆም፣ ኣነ ወዲ ርኹባት ኣይኮንኩን። ዋላ እኮ ጾምና ኣይንሕደር እምበር ናብራናስ ክብድ ዝበለ እዩ ነይሩ። ገዛና ግን ፍቕሪ ነይርዋ። ኣበይ እሞ ኣብዛ ዓለም እዚኣ ንዋትን ገንዘብን እምበር ጥቕሚ ፍቕሪ፣ ሓልዮት፣ ምክብባር ዝፈልጦ ሰብ የለን። ወላዲ መርሃዊተይ እምበኣር ንፈቃር ልበይ ዝጎድእ ግብሪ ገይሩ። ከም ዘይተቐበሉኒ ምስ ነገሩኒ፣ መርሃዊተይ እውን ዝረኽባ ዝነበርኩ ክስእና ምስ ጀመርኩ፣ ዓቕሊ ጽበት ብጭንቀት ምስ ተበላዕኹ፣ ምስ ደቂ ገዛውተይ ሓምሻይ ዙርያ 1996 ንሳዋ ብድሌትና ከድና። ኣብቲ እዋን ንእሽተይ እየ ነይረ። ተዓሊመ ኣብ እንዳ 39 ክፍለ ሰራዊት ዓሰብ ተወዚዐ። እቲ ከይሓሰብኩ ዝወሰንክዎ ጉዕዞ ናብ ሳዋ ኣጣዒሱኒ። ቁሩብ ዓቕሊ ገይረ ተዝጸንሕ ምሓሸ ዶ ይኸውን ይብል። መርሃዊተይከ ማዕረይ ፍቕሪ ተነይርዋስ ዋላ ሒዘያ ክጠፍእ ይኽእል ነይረ እየ። ግን ኦሮማይ ገይረዮ ታዊኸ ወሲነ። ዓሰብ ከለኹ ግን ካብ መርሃዊተይ ሓንቲ ደብዳቤ መጺኣትኒ። ከይትግረሙ እታ ደብዳቤ ክሳብ ሕጂ ኣየጥፋእኽዋን። ቃላት መርሃዊተይ በጃኹም ስምዕወን። ኣብሸይ ኣብ ልዕሌኻ ዘለኒ ፍቕሪ መዳርግቲ ኣልቦ እዩ። ግዲ ንስኻ ዘይናተይ ኮንካ ኣነ እውን ዘይናትካ ኮይነ ብሓንሳብ ክንማውቕ ኣይከኣልናን። ውሳኔኻ ሕማቕ ነይሩ። ደብዳቤኻ እውን መጺኣትኒ። ካብ ትርሕቐኒ ግን ምሳይ ኮንካ ገለ ፍታሕ ክትርኢ ነይሩካ። ብዝኾነ ሕጂ እውን ክርሕቐካ እየ። ገዛና ኩልና ንኣሜሪካ ንኸይድ ኣለና። ኣምላኽ ተፈቒድዎ ንራኸብ ንኸውን። ኣነ ግን ምስ ገበታ ፍቕረይ ይፍለየካ ኣለኹ። እዘን ገንዘብ ድማ ሓገዝ ይኾናኻ። ኣንቢበያ። ብምልኦም ቃላታ ከም ዓቢ እምኒ ርእሰይ ሃሪሞምኒ። ሕማቕ ወሲነ። ሓቃ ብጣዕሚ ሕማቕ እየ ወሲነ። እቲ ዝተሰደደለይ ገንዘብ መስተይ ኣረቂ ኮይኑኒ። መዓልታዊ ብመስተ እናተቋማጣዕኹ ነተን ቃላት እናደጋገምኩ ብስቓይ ተበሊዐ። ክትፍለየኒ ምርጫ ኣይነበረን። ዕርፍቲ ሓቲተ ኣይተፈቕደንን። ንጸገመይ ዋላ ሓደ ሰብ ኣይተረድኦን። ሓለፍትና ናይ ውሽጠይ ኣየንብቡንን። ብዛዕባ ስርሖም ጥራይ እዮም ዝሓስቡ ነይሮም። ሓደ ወዲ ገዛውትና ካብ ዕረፍቲ ምስ ተመልሰ መርሃዊተይ ምስ ስድራኣ ከም ዝኸደት ነጊርኒ። ዝኾንክዎ ክገልጸልኩም ኣይክእልን እየ። ንሱ መጺኡ ክቕበለኒ እሞ ኣነ ዕረፍቲ ከይደ ምስ መርሃዊተይ ክራኸብ ዝነበረ ሓሳበይ ሃሲሱ። ድሕሪ እታ ሰዓት ነስመራ ከይምለስ ምሒለ። ንመን ክረክብ ክምለስ? ስድራይ ብምጥፋእ ይሻቐሉ ነይሮም ይኾኑ። ግና ስቓይ ናይ መርሃዊት እንዳንደደኒ ከሎ ቀዳማይ ወራር ወያነ ጀመረ። ሰለስቲኡ ወራራት እውን ተኻፊለ። ኣሃዱና ኣብ ሳልሳይ ወራር ክትረድእ ካብ ዓሰብ ንእግሪ መኸል መጺኣ ኣብ ኲናት እውን ተኻፈለት። ኣነ እውን ከም ብጾተይ ኣብቲ መሪር ኲናት ጎዲለ። ጥይት ብመዕጉርተይ በሲዓ መልሓሰይ ቆሪጻትኒ። ኣብ ሕክምና ነዊሕ ግዜ ገይረ ሓውየ ድሕሪ ክንደይ ዓመታት ናብ ስድራይ ተመሊሰ። ኣስመራ ጽልእ ኣቢለያ። መርሃዊተይ ስለ ዘይነበረት ኩሉ ነገር ጸልምት ኢሉኒ። ክንደይ ፍቑራት ነቲ ጎደና ዘወር ክብልዎ ክርኢ ከለኹ በይነይ ይበኪ። ኣብ ባራት ተኣሊኸ መርሃዊተይ ዘሚረ። ክንደይ ሓቲተ ኣድራሻኣ ዝህበኒ ሰብ እውን ስኢነ። ናብ ኣሃዱና ተመሊሰ እውን ክረጋጋእ ፈቲነ። መርሃዊተይ ግን ኣብ ደመይ ንዘለኣለም ኣትያ ምውጻእ ኣብያትኒ እያ። ልበይን ዓይነይን ብመርሃዊት ተደፊኑ እዩ። ከምቲ ዝነበርክዎ ክነብር ስለ ዘይክእል እግረይ ናብ ዝመርሓኒ ክደልያ ክኸይድ ወሲነ። ኣበይ ክደልያ? ኣበይ ከ ክረኽባ? እንድዒ! ዋላ ሓንቲ ዝፈልጦ ኣይነበረንን። ንቕድመይ ክጓዓዝ እሞ ገለ ደኾን ኣጋጣሚታት የራኽቡና እዩ ነይሩ ተስፋይ። ተበጊሰ። ድሕሪ ክንደይ ናይ መዓልታት ጉዕዞ እውን ሱዳን ብሰላም ኣተኹ። ሱዳን ዝኣተኹሉ ዕለትን ወርሕን ኣይዝክሮን እየ። 2010 እዩ ግን ነይሩ። ኣብ ሱዳን ከቢድ ህይወት ኣሕሊፈ። ይትረፈኒ በቃ። ክዝክሮ ከማን ኣይደልን። ኤርትራዊ ግን ኣብ ስደት ይተሓጋገዝ እዩ። ስራሕ ረኺቦም ኣጀሚሮምኒ። ኣብ ሓደ እንዳ ስምስም ዝበሃል ክሰርሕ ከለኹ እቲ ስራሕ ግን ብጣዕሚ ከቢድ፣ ምኽንያቱ ብኾናቲል ስለ ንስከም ነብሰይ ክዳኸም ጀሚረ። ምስቲ ነዊሕ ዓመታት ድሕሪ መርሃዊተይ ዘሕለፍክዎ ናይ መስተ ህይወትን ምስቲ ብሰንኪ ኲናት ዝነበረኒ ማህረምትን ሓይሊ እናወዳእኩ ከይደ። በጃኹም፣ በጃኹም ኣብ ሱዳን ዘሕለፍክዎ ሽግር ክገልጾ ኣይደልን እየ፣ ይትረፈኒ። 2 ዓመት ሙሉእ ብስእነት ሰልዲ፣ ጥሜት፣ ስእነት፣ ዕርቃን፣ ስእነት ገዛ ተሳቐየ። ከምዚ እንዳነበርኩ ንመርሃዊተይ እውን ኣብ ማህደር ፈቃር ልበይ ጸርያ ብቓንዛ ፍቕራ ተሳቐየ። ኣብ ሱዳን እውን ኣይረጋእኩን። ሓንቲ ሕልመይ መራይ ስለ ዝኾነት ካብኡ ክደልያ ክብገስ ሃቀንኩ። በተን እናጠመኹ ንመርሃዊተይ ንምርካብ ኢለ ዘዋህለልክወን ቁሩብ ገንዘብ ከወጽእ ምስ ደለኹ ምስ ገለ ደላሎ እውን ተራኺበ። ኣጆኻ ኢሎም ሒዞሙኒ ንሊብያ ከድና። ሊብያ ምስ ኣተኹ እሞ እንድዒ እውይ እውይ ገለ ደኾን መርገም ወለዲ ኣለኒ ኮይኑ እቶም ጨካናት ኣብ ርእሲ ዝነበርክዎ ስቓይ ስቓይ ወሲኾምኒ። ደውል ይብሉኒ። ናበይ ክድውል? ባዕልኻ ትፈልጥ። እንታይ ኣሚንካ ዲኻ መጺኻ ይብሉኒ። እተን ሒዘየን ዝነበርኩ ገንዘብ ፍርቂ እቲ ዝብሉኒ ዝነበሩ ኣይኮናን እየን። ከም ዘይኣኽለኒ እናፈለጥኩ እየ ተበጊሰ። ግን ገለ ደኾን ጸገመይ ምስ ነገርክዎም ይምሕሩኒ ዝብል ተስፋ እዩ ነይሩኒ። ንሳቶም ግን ንመን ኢኻ ከተታልሎ ኢሎም ሓሪቖም ንፍጡር ወዲ ኣዳም ዘይትምነየሉ ማህረምቲ ኣብ ነብሰይ ኣውሪዶምለይ። ኣሕ መርሃዊተይ፣ እዚ ኩሉ ንስለ ኢለ ዝሳቐዮ ዘለኹ ስቓየይ ተትርእስ እንታይ ኮን ምበለት ይብል። መሊሰ ኣብ ዕጽውቲ ገዛ ኮይነ ነዚ ኩሉ መከራ ኣሕሊፈ ክልቴና ንጸውየላ መዓልቲ ክትመጸኒ ጸለኹ። 3 ወርሒ ምሉእ ኣብ ዩዝላቭያ ዝበሃል ናይ ሊብያ ቦታ ኣብ ናይ መሓዩር ገዛ ተዓጽየ ተሳቕየ። ደጋጊሞም ደውል ይብሉኒ። ናበይ ክድውል ይብሎም። ገዛና እኮ ብዘይካ መዓልታዊ ዝረኽብዋ ድራሮም ዋላ ሓንቲ ዓቕሚ የብሎምን። ኣታ ንሶም ገንዘብ ጥራይ ዘገድሶም፣ ጸገም ሰብ ንዕኦም ዋላ ሓንቲ ይግድሶምን እዩ። እቲ ፍቕሪ ድማ ደልየዮ ግዲ ኮይነ ምሕረት ከሊኡኒ። ክንድዚ ንፍቕሪ መስዋእቲ እናገበርኩ ብገለ ተኣምር ኣለኹ ክብለኒ ኣይከኣለን። ከምዚ ኢለ እናተጓዓዝኩ ካብ ሱዳን ካልኦት ሰባት በቶም ደላሎ ናብታ ዝነበርኩዋ ክፍሊ መጹ። ዘዝመጹ ክቕበልን ከፋኑን እየ ዝውዕል። ሽዑ መጺኦም ሽዑ ተኸፊሎም ክኸዱ ክርኢ ከለኹ ብዕድለይ የማርር። ከምዛ ካብ ገረብ ዝተለሓጽኩ ረዳኢ ስኢነ። መርሃዊተይሲ ጥጡሕ ናብራ ጌራ ቀሲና ትህሉ ይብል። ኣብታ ገዛ ተሞይተስ እዚ ኩሉ ዘለኽዎ መን የዘንትወለይ ይኸውን ከኣ ይብል። ብዙሓት ቤተሰብ ኣብ ወጻኢ ነይሮምና እዮም። ካብ ገዛይ ክብገስ ከለኹ ኪድ ኢለ ንመርሃዊተይ ርኽብ ዘብላ እዩ ዝመስለኒ ነይሩ። መዋእለይ ኣብ ውትህድርና ስለ ዘሕለፍክዎ ዋላ ሓንቲ ፍልጦ የብለይን። ክንድዚ መከራ ዘሎ እውን ስለ ዘይመሰለኒ ዋላ ሓንቲ ኣድረስ ሒዘ ኣይመጻኹን። ብዝኾነ ካብቶም ሓደስቲ ዝመጹ ኣብታ ዝሰርሓላ ዝነበርኩ ትካል ዝመላለስ ዝነበረ ሓደ ዝፈልጠኒ ሰብ ረኺበ። ኣታ ንስኻ ደኣ ክሳብ ሕጂ ኣለኻ ዲኻ? ንሕና ደኣ እሞ ቀደም ኤውሮጳ ኣትዩና ንብል ዘለና ኢሉኒ። ኣየ ንስኻ ኣለኹ እምበር ኢለዮ። እንታይ ትገብር ኢሉ ሓቲትኒ። ይቕጥቀጥ ኢለ መሊሰሉ። ኩሉ ዘሕለፍክዎ ህይወት ኣብ መርሃዊት ዘለኒ ፍቕርን እናበኸኹ ምስ ነገርክዎ ደንጊጽለይ። ንስኻ ከማን ዘለኻዮ ደሓን ኣጆኻ ባዕለይ ክኸፍለልካ እየ ኢሉ ከፊሉ ከውጽኣኒ ቃል ኣትዩለይ። ከም ቃሉ እውን ብዙሕ ጽቡቕ ነገር ገይርለይ። ክሳብ ጀርመን ከም ዝበጽሕ እውን ገይርኒ። ኤርትራዊ ብዙሕ እዩ ዓይነቱ። ማህጸን ኤርትራዊት ኣደ ጉራምራ እዩ። ኪነቶም ጨካናት ፍጡራት ሓላላት ኤርትራውያን ከም ዘለዉ እውን ርእየ። ጽቡቕ፣ ኣብዚ ዓድስ ኣትየ። መርሃዊተይ ግን ሕጂ እውን ኣይረኸብክዋን። ምናልባት ኤውሮጳ ምእታወይ ተዝነብር ናይ መወዳእታ ሕልመይ ኣትየ ኢለ ምረጋእኹ መስለኒ። ናተይ ዕላማይ ግን መርሃዊተይ ንምርካብ ደኣ እምበር ናብራይ ኣጣጢሐ ገንዘብ ንምእካብ ኣይነበረን። ፈቃርን ዘኽታምን ልበይ ንምፍዋስ እዩ ነይሩ ናተይ ጉዕዞ። ካብዚ ዓዲ ናብ ዝኾነ ክኸይድ ተስፋ ዘይብለይ ምዃኑ ምስ ረኣኹ ብስቓይ ምስ ሽጋራን ቢራን ምስ መስተ ክቃለስ ውዕል ኣለኹ። ክንደይ ዕላማ ዝነበራ ነብሰይ ኣብዚ ረሳሕ ህይወት ኣደዳ ወልፍን ጭንቀትን ኮይነ ተሪፈ። 20 ዓመታት ንመርሃዊተይ ዘሚረ። ኣብ ዝመቀረ ናብራ ትህሉ ትኸውን። ኣነ ግን ሓንሳብን ንሓዋሩን ናይ መጀመርታን ናይ መወዳእታን ኣብ ልበይ ንዘለኣለም ኣንጊሰያን ምሒለላን እየ። ብዘይካ መርሃዊተይ ኣብ ልበይ ትሰፍር ሄዋን ኣይነበረትን። የላን፣ ኣይክትመጽን እያ እውን። ረኺበያ ኣብ ሕቑፋ ተማሙቕኩ ጽቡቕ፣ እንተዘይኮነ ውሽጠይ ከሰል ተኸዲነ ጸላም ገጸይ ሒዘ ሓጎስ ከይረኸብኩ ጉዕዞ ህይወተይ ዘገም ክብል እየ። ሕጂ እውን ተስፋ ኣይቆርጽን እየ። መርሃዊተይ ነዛ ጽሕፍቲ እንተ ደኣ ሰሚዓታ ከም ዑፍ በሪራ ክትመጸኒ ይጽበያ ኣለኹ። ኣነ ዝከኣለኒ በሪረን ተገሪፈን እየ። ካብዚ ንላዕሊ ክቕጽል እውን ምኸኣልኩ። ግን ናበይ ከብል? ምናልባት ትፈልጥዋ ተሊኹም ሓብሩኒ። ኣብ ደብዳቤኣ ኣሜሪካ ከም ዝኸደት ገሊጻትለይ እያ። ክሊ ዝከኣሎ ፈጣሪ ጸገመይ ርእዩ፣ መስዋእተይ ተረዲኡ ይኣኽለካ ክብለኒ ኣብ ጸሎተይ ኣየዕረፍኩን። ንስኹም እውን ኣሕዋተይ ኣብ ጸሎትኩም ዘክሩኒ። ንመርሃዊተይ ዝፈልጣ እንተሎ ኣብርሽ ሕማቕ ኣሎ፣ በጃኺ ኣለኹ በልዮ ይበላ። ጋል ምህራም ጭራ እያ። ኣብኡ እያ ተወሊዳ ዓብያ። ኩልኹም ደቂ ምህራም ጭራን ደቂ ኣኽርያን ንመርሃዊተይ ንምርካብን ነዛ ዘኽቲማ ዘላ ፈቃር ልበይ ክትብሉ ሓልዮትኩም ኣርእዩኒ። በጃኹም ገለ ግበሩ። ናይ ብሓቂ ኣደንጊጽኒ። ምስኡ በኽየ። ክንድዚ ዓመታት ደልዩ ዓስቡ ክስእን እንድዒ፣ እንድዒ መቸም። ኣምላኽ ጥራይ ይሓግዞ። ጽባሕ መዓልትኻ ይግበር ኣብርሽ ሓወይ። ኩልና ድማ ሕልናና ዝፈቕዶ ንመራዊት ክንረኽባ ንሓግዞ። ክቡራት ተኸታተልቲ ዝኽርታ ዜማ፣ ናይ ሎሚ መደብና ኣብዚ ክንዛዝም፣ ኣብ ዝመጽእ ብኻልእ ዛንታታት የራኽበና። ምስዛ ዝመረጻ ናይ ፍጹም በራኺ ደርፊ ዕድል ድዩ ትብል ደርፊ ክገድፈኩም እየ። ዝኾነ ፍቕራዊ ይኹን ማሕበራዊ ትዝታታት ምስ ዝህልወና ክፉት እዩ ማዕጾና። ሰናይ ሰናይ ቅነ ንኹላትና።